ኣብ ኢትዮጵያ ኣብ ኣዲስ ኣበባን ካልኦት ከባቢታት ማእከላይ ኢትዮጵያን ምንቅጥቃጥ ምድሪ ከም ዝተሰምዐ ተገሊጹ። ትማሊ ሰንበት ምሸት ኣብ ከባቢ ኣዋሽ ፋንታሌ 4.9 ሬክተር ዝዓቐኑ ምንቅጥቃጥ ምድሪ ከም ዘጋጠመ ተገሊጹ ኣሎ። ኣብ ዩኒቨርሲቲ ኣዲስ ኣበባ ኢንስቲትዩት ጂኦፊዚክስን ስፔስ ሳይንስን ኣስትሮኖሚን ንማዕከናት ዜና ኣብ ዝሃቦ መግለጺ፣ እቲ ምንቅጥቃጥ ምድሪ ከም ዘጋጠመን ማእከላይ ኢትዮጵያ እውን ከም ዘጠቓለለን ሓቢሩ። ንጸብጻባት ምንቅጥቃጥ መሬት ብቐጥታ ዝዝርግሕ ናይ መንግስቲ ኣሜሪካ ወግዓዊ መርበብ ሓበሬታ ብወገኑ፣ ኣብ ማእከላይ ከባቢታት ኢትዮጵያ ምንቅጥቃጥ ምድሪ ከም ዘጋጠመ ኣፍሊጡ ኣሎ። ከባቢ ሰዓት 2:10 ድሕሪ ቀትሪ ብዙሓት ነበርቲ ከተማ ኣዲስ ኣበባ ኣዳማን እቲ ምንቅጥቃጥ መሬት ከም ዝተሰምዖም ኣብ ማሕበራዊ መራኸቢታት ይገልጹ ኣለዉ። ብመሰረት መንግስታዊ መርበብ ሓበሬታ ኣሜሪካ፣ እቲ ብኣቆጻጽራ እታ ሃገር ከባቢ ሰዓት 2 ድሕሪ ቀትሪ ዘጋጠመ ምንቅጥቃጥ ምድሪ 10 ኪሎ ሜተር ዕምቆት ከም ዝነበሮ ገሊጹ ኣሎ። እቲ ናይ ኣሜሪካ መርበብ ወሲኹ፣ እቲ 30 ኪሎ ሜተር ካብ ከባቢ መተሄራ ወጻኢ ዘጋጠመ ምንቅጥቃጥ መሬት ካብ ኣስታት 380 ኪሎ ሜተር ርሕቀት ክስማዕ ይኽእል ከም ዝነበረን ን0.48 ካልኢታት ከም ዝጸንሐን ኣፍሊጡ። እቲ ምንቅጥቃጥ መሬት ከኣ ብፍሉይ ኣብ ብዙሓት ከባቢ ኣዲስ ኣበባ ዝርከባ ዓድታት ከም ዝተሰምዐ እውን እቲ መርበብ ሓበሬታ ኣፍሊጡ እዩ። ኣብ ማሕበራዊ ገጻት ኢንተርኔት ተዘርጊሑ ኣብ ዘሎ ስእልታት ድማ ብዙሓት ነበርቲ ብስንባደ ካብ ገዝኦም ወጺኦም ኣብ ጎደናታት ተኣኪቦም እንከለዉ እዩ ዘርኢ። መርበብ ሓበሬታ ክራይሲስ 24 ከም ዝሓበሮ፣ ኣብ ኢትዮጵያ ኣጋጢሙ ዘሎ ምንቅጥቃጥ መሬት ኣብ ማእከላይ ክፋል እታ ሃገር ከም ዘጋጠመ ገሊጹ። ብጀካ እዚ እውን ካብ ኣዋሽ 23 ኪሎ ሜትር ርሒቑ ምንቅጥቃጥ ምድሪ ዘጋጠመ ኮይኑ፣ ንሱ እውን 4.9 ሬክተር ዓቐን ከም ዝነበሮ ተሓቢሩ ኣሎ። መርበብ ሓበሬታ ኣሜሪካዊ ዩኒቨርሲቲ በርክለይ ሓቢርዎ ከም ዘሎ፣ ኣብ ተመሳሳሊ ከባቢ ቅድሚ ሕጂ እውን 4.5 ሬክተር ዝዓቐኑ ምንቅጥቃጥ ምድሪ ኣጋጢሙ ምንባሩ ገሊጹ። ሓላፊ ክፍሊ ጂኦፊዚክስን ሳይንስን ህዋን ዩኒቨርሲቲ ኣዲስ ኣበባ ዶክተር ኤልያስ ኣብ ዝሃቦ መግለጺ ድማ፣ እቲ ሕጂ ኣጋጢሙ ዘሎ ምንቅጥቃጥ መሬት ንነበርቲ ስግኣት ኣይኮነን ክብል ኣፍሊጡ ኣሎ። እቲ ክኢላ ወሲኹ፣ ኣብ ከባቢ ኣዋሽ ዘጋጠመ ምንቅጥቃጥ መሬት ኣዲስ ኣበባ ከም ዝተሰምዐ ክሕብር እንከሎ፣ ኣብ ቀረባ እዋን እውን ኣብ ክልል ዓፋር ምንቅጥቃጥ መሬት ኣጋጢሙ ምንባሩ ወሲኹ ሓቢሩ። ብሰንኪ እዚ ሰንበት ኣብ ዝተፈላለየ ከባቢታት ኢትዮጵያ ኣጋጢሙ ዘሎ ምንቅጥቃጥ መሬት ኣብ ሰብን ንብረትን ዝኾነ ዝወረደ ጉድኣት የለን። ስዊዘርላንድ ሕቶ ዕቑብኦም ተቐባልነት ዘይረኸበ ኤርትራውያን ናብ ሃገሮም ንምምላስ ብተደጋጋሚ እትገብሮ ኣብ ዘላ ፈተነ ብወገን ኤርትራ ምንጻግ ይገጥማ ከም ዘሎን ኤርትራ ኸኣ ንስኹም ኢኹም በደለኛታት ብምባል እውን ንስዊዘርላንድ ከም ዝነቐፈታ ተገሊጹ። ብሊክ እትበሃል ማዕከን ዘርጊሓቶ ኣብ ዘላ ሓበሬታ፣ ስዊዘርላንድ ነዞም ሕቶ ዕቑብኦም ዝተነጽጉ ኤርትራውያን ንምምላስ ኣብ ዝግበር ዘሎ ጻዕርታት፣ ኣብ ኬንያ ዝነብር ፍሉይ ልኡኽ ናብ ኤርትራ እንዳተመላለሰ ነቲ ጉዳይ ክከታተሎ ድሕሪ ምምዛዛ፣ ካብ 2025 መጀመርታ ጀሚሩ ንጥፈታቱ ክጅምር ምዃኑ እያ ገሊጻ። እዛ ማዕከን ብተወሳኺ ምስ ኤርትራ ብዛዕባ ዝተገብረ ርክባት ብዝምልከት ምስጢራዊ መንግስታዊ ሰነድ በቲ ናጽነት ናይ ሓበሬታ ዝብል ኣብ ቅዋም ዘሎ ሕጊ ክርእዮ ከም ዝኸኣለን፣ ኣብቲ ሰነድ ከኣ ስዊዘርላንድ ብተደጋጋሚ ንኤርትራ ሕቶ ዕቑቦም ዝተነጽጉ ኤርትራውያን ክትቅበል ከም ዝሓተተት፣ ኤርትራ ግን ከም ዝነጸገት ተገሊጹ ከም ዘሎ ክትሕብር እንከላ፣ ብጀካ እዚ እውን ኤርትራ ንስዊዘርላንድ ንናይ ኤርትራውያን ስደት ማዕጾኹም ርሑው ምግባርኩም ናትኩም ጌጋ እዩ ከም ዝበለታ እታ ማዕከን ጸብጺባ ኣላ። ይኹን እምበር ሚኒስትሪ ወጻኢ ጉዳያት ስዊዘርላንድ ሕጂ እውን ፈተነታቱ ክቕጽል ምዃኑን ካብ መጀመርታ 2025 ጀሚሩ ድማ ብመንገዲ እቲ ፍሉይ ልኡኽ ምስ ኤርትራ ክዘራረብ ክፍትን ምዃኑ ተገሊጹ ኣሎ። ኣብቲ እዛ ማዕከን ዘርጊሓቶ ዘላ ሓበሬታ፣ ኣብ መንጎ ኤርትራን ስዊዘርላንድን ዘሎ ዲፕሎማስያዊ ዝምድና ኣብ ጽቡቕ ኩነታት ዘሎ ከም ዘይኮነ፣ መርኣያ ናይዚ ኸኣ ፍሉይ ኣምባሳደር ስዊዘርላንድ ኣብ ቀርኒ ኣፍሪቃ ሲልቪያን ኣስቴር ኣብ ወርሒ ለካቲት 2023 ናብ ኤርትራ ክበጽሕ ሕቶ ኣብ ዘቕረበሉ እዋን፣ ብወገን ኤርትራ ቪዛ ተኸሊኡ ናብታ ሃገር ክኣቱ ከም ዘይከኣለ እያ ሓቢራ። ብኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ነቲ ብፕሬዝደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዝምራሕ መንግስቲ ንምትካእ ካቢነ ከም ዝመደበ ኣፍሊጡ። ኣብ መንጎ ክልቲኦም መራሕቲ ዝተፈጥረ ዘይምስምማዕ ነቲ ንልዕሊ 30 ዓመታት ኣብቲ ክልል ስልጣን ዝሓዘ ውድብ ህወሓት ናብ ክልተ ገሚዕዎ ይርከብ። ህወሓት ሎሚ ኣውጺእዎ ኣብ ዘሎ መግለጺ፣ ኣይተ ጌታቸው ረዳ ፕሬዝደንት ግዝያዊ ምምሕዳር ክልል ትግራይ ኮይኖም ንኽመርሑና ብውክልና ህወሓት ካብ ዝተዋህቦም ሓላፍነት ዝተላዕሉ ኮይኖም፣ ከመይን ብመንን ከም ዝትክኡ ምስ መንግስቲ ፌደራልን ዝምልከቶም ኣካላትን ብምርድዳእ ክፍጸም እዩ ክብል ኣፍሊጡ ኣሎ። ብመሰረት ስምምዕ ፕሪቶርያ ዝቖመ ግዝያዊ ምምሕዳር ክልል ትግራይ ብህወሓት ዝተዓብለለ ኮይኑ፣ ውሽጣዊ ፖለቲካዊ ቅልውላው ናይቲ ውድብ ናብ ዘይምርግጋእ የእትይዎ ከም ዘሎ ይፍለጥ። ብዝሓለፈ ወርሒ ነሓሰ ብዶክተር ደብረጽዮን ዝምራሕ ክፋል ናይቲ ውድብ ብቦርድ ምርጫ ኢትዮጵያ ሕጋዊ ኣፍልጦ ዝተነፍጎ መበል 14 ጉባኤ ምክያዱ ይዝከር። በንጻሩ ካብ ምክትልነት ኣቦ ወንበር ህወሓት ዝተኣልየ ጌታቸው ረዳ ዝመርሖ ጉጅለ ዘይሕጋዊ ብምባል ነቲ ጉባኤ ተቃዊምዎ እዩ። እቲ ጉባኤ ነቲ ነቲ ተቃዋሚ ወገን ብምእጋድ ሓድሽ ምክትል ኣቦ ወንበር ዝርከቦም ሓደሽቲ መራሕቲ ውድብ ህወሓት ከም ዝመረጸ ይዝከር። እቲ ጉባኤ ዘካየደ ወገን እውን 50 ተደመሮ ሓደ ብጽሒት ግዝያዊ ምምሕዳር ክልል ትግራይ ናይ ህወሓት እዩ ብምባል ስልጣን ንምቁጽጻር እዩ ዝፍትን ዘሎ። ኣብቲ ሎሚ ኣውጺእዎ ዘሎ መግለጺ ዶክተር ኣብርሃም ተኸስተ፣ ኣማኑኤል ኣሰፋን ዝርከቦም ሸውዓተ ኣባላት ካቢነ ከምኡውን ሽዱሽተ ኣመሓደርቲ ዞባታት ከም ዝሸሙ ይጠቕሱ። ካብ ክልላውን ዞባውን ሓላፍነት ከም ዝወረዱ ብስም ዝጠቐሶም ካልኦት መራሕቲ እውን ኣብቲ ዘውጽእዎ ዝርዝር ኣስማት ሰፊሮም ኣለዉ። ብዙሓት ኣባላት ማእከላይ ኮሚተ ዝርከብዎ ጉጅለ ጌታቸው ብወገኑ ኣካል ህወሓት ምዃኖም ብምንጻር ነቲ ውድብ ንምዕራይ ዝዓለመ ዝበሎ ተኸታታሊ ኣኼባታት ከካይድ ምጽንሑ ይፍለጥ። እቲ ምስ ካልኦት መሻርኽቲ ወሳኒ ስልጣን ተቖጻጺሩ ዝርከብ ጉጅለ ጌታቸው ንገለ ደገፍቲ ጉጅለ ጉባኤ ህወሓት ካብ ሓላፍነት ምስንባቱ እውን ካብቲ ተጻራሪ ወገን ሓያል ነቐፌታ ኣስዒቡሉ ነይሩ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ከም ፕሬዚደንት ኮይና ከተገልግል ዝጸንሐት ፕሬዚደንት ሳህለ ወርቅ ዘውደ ካብ ስልጣና ወሪዳ። ኣብ ክንዳኣ ድማ ታየ ኣጽቀ ስላሴ ብወከልቲ ህዝብን ቤት ምኽሪ ፌደሬሽንን ፕሬዚደንት እታ ሃገር ኮይኑ ተመሪጹ ኣሎ። ኣምባሳደር ታየ ኣጽቀ ስላሴ ካብ መፋርቕ ዝሓለፈ ወርሒ ጥሪ ጀሚሩ ንደመቀ መኮነን ተኪኡ ሚኒስተር ወጻኢ ጉዳያት ኢትዮጵያ ኮይኑ ክሰርሕ እዩ ጸኒሑ። ንዝሓለፉ 6 ዓመታት ፕሬዚደንት ኮይና ዘገልገለት ሳህለ ወርቅ ዘውደ ድማ ብኣካል ተረኺባ ስልጣና ነቲ ሓምሻይ ፕሬዚደንት ኢትዮጵያ ኮይኑ ዝተመዘዘ ሚኒስተር ታየ ኣጽቀ ስላሴ ኣረኪባላ። እዚ ሃንደበት ዝተኸሰተ ፖለቲካዊ ምዕባለ ነቲ ኣብ ዝሓለፈ መዓልታት እታ ፕሬዚደንት ነበር ዘተንባሃቶ ጉዳይ ዘይደርጓሓቶ መልእኽቲ ዘግሃደ ኮይኑ ኣሎ። ፕሬዚደንት ሳህለ ወርቅ ዘውደ ብቐዳም ንገለ ክፋላት ግጥሚ ደርፊ ፍሉጥ ድምፃዊ ማሕሙድ ኣሕመድ ብምጥቃስ ኣብ ትዊተር ኣብ ዝዘርግሓቶ ዘይንጹር መልእኽቲ ንተጠቀምቲ ማሕበራዊ መራኸቢታት ምድንጋር ፈጢሩ ከዘራርብ ቀኒ ነይሩ እዩ። ይኹን እምበር ካብ ግጥሚ እታ ደርፊ ዝወፀ ሓሳባትን መደምደምታን እታ ፕሬዚደንት ቀር ከም ዝበላ ከምኡውን እትኸደሉን እትወፃሉን ከም ዝጠፍኣ ነዚ ድማ መልሳ ሰቕታ ከም ዝኾነ እዩ ዘመልክት። ኣብ መወዳእታ ናይቲ ሓፂር ጽሑፋ ኸዓ ነዚ ናይ ሰቕታ ኣማራጺ ንሓደ ዓመት ከም ዝፈተነቶ ገሊጻ እያ። ይኹን እምበር ሰቕታ ክትመርጽ ዘገደዳ ጸቕጢ ካበየናይ ሸነኽ ከም ዘጋጠማ እንታይ ምዃኑን እታ መራሒት ሃገር ብንጹር ኣይገለጸትን። ማዕከን ዜና ቢቢሲ ዘዘራረቦም ምስታ ፕሬዚደንት ነበር ቅርበት ዘለዎም ምንጭታት ከም ዝበልዎ ሳህለ ወርቅ ዘውደ ኣብ ዝሓለፉ ሒደት ዓመታት ብዘጋጠመ ኩነታት ሕጉስቲ ከም ዘይነበረት ዕድመ ስልጣና ክዛዘም ጥራይ ክትጽበ ከም ጸንሐት ይገልጹ። ቅድሚ ሒደት ኣዋርሕ ኣብ ከም በዓል ጽምብል ዓወት ዓድዋ ዝተረኽበት እዛ ፕሬዚደንት እቲ በዓል ክንሕብሕቦን ክንኮርዓሉን ዝግብኣና እዩ ብምባል ኣብቶም ጅግንነት ህዝቢ ዘረጋገጹ ታሪኻት ዝተፈጸመሎም ጎቦታት ዓድዋ ኣብ ልዕሊ ንጹሃን ማእለያ ዘይብሎም ግፍዕታት ከም ዝተፈጸሙ ገሊጻ ነይራ እያ። ንሳ ኣብቲ ናይ ሽዑ መግለጺኣ ኣብ ዝሓለፉ 3 ዓመታት ብዙሕ ነገር ተፈጺሙ እዩ። ኣብዛ መሬት ሓው ኣብ ልዕሊ ሓው ቃታ ተሰሓሒቡን ንጹሃት ዝተቖትልሉ፣ ብዙሓት ዝተሰደድሉ፣ ንብረት ዝዓነወሉ፣ ደቂ ኣንስትዮ ዝተፈረዳሉ ኩነታት እቲ ጅግንነት ዝተፈጸመሉ መሬት ክርኢ ገይርና ኢና ምባላ ይዝከር። ባይቶ ወከልቲ ህዝቢ ኢትዮጵያ ዘመነ ስራሕ 2017 ንምጅማር ኣብ ዘካየዶ ፈላሚ መጋባእያ ገዲም ዲፕሎማት ሳህለ ወርቀ ዘውደ ንዝትክእ ሓድሽ ፕሬዚደንት መዚዙ ኣሎ። መሰረት ሕገ መንግስቲ ባይቶ ወከልቲ ህዝቢ ንፕሬዚደንትነት ሕጹይ ናይ ምሕጻይ ስልጣን ኣለዎ። በዚ መሰረት ባይቶ ወከልቲ ህዝቢ ቅድሚ ሒደት ደቓይቕ ኣብ ዕጹው ኣኼባ ኣምባሳደር ታየ ኣጽቀ ስላሴ ፕሬዚደንት ክኸውን ከም ዝወሰነ ተፈሊጡ ኣሎ። ሳህለ ወርቀ ዘውደ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ስልጣን ድሕሪ ምሓዙ ናብ ፕሬዚደንትነት መንግስቲ ፌደራል ምምጻእ ይፍለጥ። ንሳ ፕሬዚደንት እታ ሃገር ብምዃን ናብ ስልጣን ኣብ ዝደየበትሉ እዋን እቲ ሓላፍነት ኣገዳስነት ዘለዎ ስልጣን ዘለዎ ኣይኮነን ብምባል ግምት ዝወሃቦ ኣይነበረን። እንተኾነ ግን ምልክት እታ ሃገር ብምዃን ከም መጠን ጓል ኣንስተይቲ በዓልቲ ውህሉል ተመክሮን ኣገደስቲ ዕማማት ክትፍጽም እትኽእለሉ ዕድል ከም ዝህሉ ተስፋ ዝተገብረሉ እውን ነይሩ እዩ። ኣብ ዝመጽእ ዓመት ወርሒ ለካቲት 75 ዓመት ዕድመ እትመልእ እታ ፕሬዚደንት ኣብ ታሪኽ ኢትዮጵያ ኣምባሳደር ኮይነን ካብ መንጎ ዝተመዘዛ ቀዳሞት ደቂ ኣንስትዮ ዲፕሎማሰኛታት ሓንቲ ኮይና ኣደ ክልተ ቆልዑ እውን እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።